ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ንሎሚ ሓደ ዕዱም ሒዘልኩም ቀሪበ ኣለኹ። ዕዱመይ ኣቶ ረዘነ ተስፋጽዮን ዝተባህለ ምጽፋይን ግህደትን ምልካውያን ትብል መጽሓፍ ዝደረሰ፣ ኣብ ኤርትራ ካብ ሓረስቶት ስድራ ቤት ተወሊዱ ናብ ሽወደን ስደተኛ ኮይኑ ካብ ዝኣቱ ኣስታት 45 ዓመት ኣቑጺሩ ኣሎ። ኣቶ ረዘነ ተስፋጽዮን ብ1985 ካብ ኡፕሳላ ዩኒቨርሲቲ ብሶሻል ኣንትሮፖሎጂ ማስተርስ ዲግሪ ክምረቕ ከሎ፣ ከምኡ እውን ብኢኮኖሚክ ሂስትሪ ካብ ኡፕሳላ ዩኒቨርሲቲ ተመሪቑ። ኣብ ፖለቲካ ሽወደን ካብ 1986 ኣትሒዙ ኣባል ሶሻል ዲሞክራት ኮይኑ ክሳዕ እዚ እዋን እዚ ኣብ ምንጣፍ ይርከብ። ኣብ ሽወደን ራብዓይ ደረጃ ዕብየት ዘለዎ ናይ ኡፕሳላ ኮሙን ኣባል ባይቶ ኮይኑ ንኣስታት 20 ዓመት ሰሪሑ። ኣብ 2002 ንመጀመርታ ግዜ ናብ ባይቶ ሽወደን ካብ ዝኣተዉ ሰለስተ ኣፍሪቃውያን ሓደ ነይሩ። ክሳዕ 2006 ድማ ኣባል ባይቶ ሽወደን ኮይኑ ሰሪሑ። ኣብ ናይ ኤርትራ ፖለቲካ ካብ 1975 ክሳዕ ናጽነት ኣባል ሓፋሽ ውድባት ህዝባዊ ግንባር ሓርነት ኤርትራ ኮይኑ ኣገልጊሉ። ከምኡ እውን ኣብ ዝተፈላለዩ ጽፍሕታት ብሓላፍነት ሰሪሑ። ካብ 1986 ክሳዕ ድሕሪ ናጽነት ኣቦ ወንበር ኤርትራዊ ማሕበረሰብ ኣብ ሽወደን ኮይኑ ንሃገሩ ብንጥፈት ኣገልጊሉ። ኣብዚ ዝደሓረ ዓመታት ምስ ከም በዓል ዳዊት ይስሐቅ ዝኣመሰሉ ጋዜጠኛታት ኣብ ኤርትራ ከም ዘሎ፣ ኣብ ኤርትራ ብእሱር ከም ዘሎ ዝፍለጥ ጋዜጠኛ ዳዊት ይስሐቅ ኣብ ዓመት ሓሙሽተ ወይ ሽዱሽተ ግዜ ትሕተም መጽሔት ከም ዝነበረቶ እውን ይፍለጥ። ደላይ ፍትሒ ኮይኑ ብዙሕ ንጥፈታት ከሰላስል ንሃገሩ ከገልግል ከም ዝጸንሐ እውን ይፍለጥ። ኣብ ሰዓት እዚ ኣብ ኢትዮጵያ ንዝግበር ወይ ኣብ ኢትዮጵያ ንዘሎ ምዕባለታት፣ ንኤርትራ እውን ሓዊስካ ትግራይ፣ ዘለዎ ትዕዝብቲ ዘለዎ ርእይቶ ከካፍለኒ ዓዲመዮ ኣለኹ። ኣቶ ረዘነ፣ ዕድመይ ኣኽቢርካ ስለ ዝመጻእካ፣ ብኸምዚ ጸዋውዓ ክጽውዕ እውን ስለ ዘፍቀድካለይ የመስግነካ። ምስታ ናይ ዳዊት ይስሐቅ ትምልከት ከም መእተዊት ንእሽተይ ክትውስኸለይ፣ ካብታ ኣነ ዝጠቐስክዋ ንላዕሊ እንታይ እንታይ ንጥፈታት ነይሩኩም ንእሽተይ ክትጠቕሰለይ እሞ ንዕኡ ንምዝካር ደሓር ናብዚ ናይ ሎማዓንቲ ዕላልና ክንኣቱ። ጠቒስካዮ ከም ዘለኻ ኤርትራዊ ማሕበረሰብ ኣብ ሽወደን ኣብ ዓመት ሽዱሽተ ሓሙሽተ ግዜ ትወፅእ መፅሄት ነይራ። ዳዊት ይስሐቅ ኣዳላዊ ናታ ኮይኑ ምስቶም ንኣብነት ኣነ ዝነበሩ ይሰርሕ ነይሩ። እቲ ርክብና ሓያል እዩ ነይሩ። ኣብቲ ምንቅስቃስ ንኣንጻር መግዛእቲ ንገብሮ ዝነበርና ቃልሲ ኣብቲ እዋንቲ። ስለዚ እወ ንነዊሕ ዓመታት ብሓባር ሰሪሕና ኢና። ጽቡቕ። ንዳዊት ይስሐቅ፣ ንጋዜጠኛ ዳዊት ይስሐቅ ዝምልከት ርእሱ ዝኸኣለ መደብ ክንገብር ተስፋ ገብር። ምኽንያቱ ብዙሕ ክበሃል ዝግብኦ እዩ እሞ ንሱ ንግዜ ክንገድፎ ኢና። ናብዚ ናይ ሎማዓንቲ ዕድመ ዝገበርኩልካ ምኽንያት እውን ክንኣቱ፣ እሱ ኸኣ ኣብ ኢትዮጵያ ዘሎ ሓድሽ ምዕባለታት ከመይ ትከታተሎ፣ ከመይ ክትከታተሎ ጸኒሕካ? ሕጂ ናይ ኢትዮጵያ መንግስቲ ኣብይ ኣሕመድ ዝመርሖ በይናዊ ተኹሲ ደው ምባል ስጉምቲ ወሲዱ ሰራዊቱ ካብ ትግራይ ከም ዝሰሓበ ይፍለጥ። ናይ ኤርትራ እውን እዚ እንትን ኣይሰማዕናን፣ ግን ሰራዊት ካብ ትግራይ ከም ዝወፀ እውን ክግለጽ ጸኒሑ እዩ። ብተመሳሳሊ ናይ ትግራይ ምክልኻል ህወሓት ዝመርሖ ከዓ ነቲ ሃገር ብሓይሉ ሓራ ከም ዝወፅኦ፣ ሃገሩ ከም ዝተቆፃፀረ ወይ ናቱ ክልል ከም ዝተቆፃፀረ ከዓ ይገልጽ ኣሎ። ብሰለስተ ኣንግላት ክንሪኦ ምደለኹ፣ ብናይ ኣብይ ኣሕመድ ወገን፣ ብናይ ኤርትራ ወገን፣ ብናይ ትግራይ ወገን። ከመይ ትሪኦ ንስኻ? ከመይ ተንብቦ ኣለኻ? ጽቡቕ ሽሻይ። ብመጀመርያ ናይ ህዝቢ ትግራይን ቃልሲ ህዝቢ ትግራይን ካብ ተላዕለ፣ እዚ በፂሖሞ ዘለዉ ናይ ዓወት ትንፋስ ኣብ ከምኡ ደረጃ ምብፅሖም ብሓቂ ብልቢ ንህዝቢ ትግራይ እንቋዕ ሓጎሰካ ይብሎ። ጉዳዮም ተወዲኡ እዩ፣ ኣብቂዑ እዩ ማለት ዘይኮነ፣ በቲ ጠፊኦም እዮም ክበሃለሉ ዝፀንሐ ንዕኡ ሰጊሮም ኩሉ ዘጋጠመ ፀበባን ሽግርን መቕዘፍትን ጥፍኣትን ክብረቶም ዝቕንጥጥ ኣገባብ ዝተኻየደ ቃልሲ ኣብ ሓፂር እዋን ስዒሮም ኣብ መቐለ ምምላሱ እቲ ብህዝቢ ዝተመርፀ መሪሕነትን እቲ ቃልሲ ኣብዚ ሕጂ በፂሕዎ ዘሎ ደረጃ ምብፅሑ በቲ ሓደ ዝገርም እዩ፣ ተኣምር እዩ። ምክንያቱ ከምኡ ኣነ ኣይተፀቢኹን፣ ግን ኣብ ሓፂር ግዜ ክንዲ ዝኣክል ዓወት ምጉንፃፎም ንህዝቢ ትግራይ እንቋዕ ሓጎሰኩም ክብል እደሊ። ብቐፃሊ እቲ ዘልዓልካዮ ሕቶ እዚ ናይ ሰለስተ ሸነኻት ናይ ህወሓት፣ ናይ ኣብይ ከምኡ እውን ናይ ኤርትራ ጉዳይ፣ መጀመርያ እቲ ክኸይድ ዝፀንሐ ናይ 8 ወርሒ ደማዊ ውግእ ኣብ ትግራይ ኣቐድም ኣቢሉ ክጥጃእ ዝፀንሐ ነገር እዩ። እሱ ድማ እቲ ዝምድና ናይ ኢሳያስን ናይ ኣብይን እንታይ መደብን ሓሳብን ከም ዝነበሮም ባዕላቶም እውን ዘግሃድዎ ጉዳይ እዩ። ብፍላይ ናብ ናይ ኤርትራ እንተኸድና ኩሉ ሰብ ከም ዝፈልጦ እቲ ፀወታ ተወዲኡ እዩ። ደጊም ንወያነ ወይ ድማ ንህወሓት ክውሰደሎም ዘለዎ ስጉምትን ካብኡ ክርከብ ዝኽእል ረብሓና ዝብልዎ በዓል ኢሳያስ ኣቐዲሞም ተዛሪቦምሉ፣ ብምስጢር እውን ብዙሕ ንሕና ዘይንፈልጦ፣ ህዝቢ ዘይፈልጦ ኣብ መንጎኦም ዝነበረ ስምምዕ ነዚ ሕጂ ናይ ጥፍኣት ኲናት ወይ ውግእ ዘካየደ ምዕባለ ዘስገረ እዩ ነይሩ። ኣብ መጀመርያ ናይ ኣብይ ኣሕመድ መንግስቲ ምስ ተተኽለ፣ ብፍላይ ድማ ነቲ ናይ ዶብ ጉዳይ ኣብ መንጎ ኢትዮጵያን ኤርትራን ዝነበረ ክፈትሖ ምባሉ፣ ንሱ ጥራይ ዘይኮነ ናብ ኤርትራ እውን ምምፅኡ ምስቲ ሽዑ ዝዝምሮ ዝነበረ መዝሙር ናይ ሰላም፣ ናይ ፍቕሪ፣ ኮታ ዳርጋ ወንጌል ሲ ብግቡእ ሰብከልና ነይሩ ክበሃል ይከኣል እዩ፣ ምስቲ ፖለቲካ ኣዛሚዱ። ኣብቲ እዋን እቲ ሰብ እዚ ከምቲ ንፈልጦ ከዓ ናይ ኖበል ፕራይስ ዕዉት ምንባሩ፣ እዚ ሰብ እዚ ናይ ሰላም ሰብ እዩ፣ ኣብ መንጎ ኤርትራን ኢትዮጵያን ደጊም ሰላም ክኸውን እዩ ዝብል ተስፋ ዝገበረ ሰብ ብዙሕ ነይሩ። ሓቂ ንምዝራብ ሽሻይ፣ ኣነ ግን ዝተረኣየኒ ነገር ነይሩ፣ ኣይኣመንኩን። ናይ ሓቂ እየ ዝናዘዘልካ ዘለኹ። እንታይ ከኣ ኢለ፣ ዋላ ካብ ስድራና፣ ካብ ውሽጢ ስድራና ኣትሒዙ ዘዛረብ ዝነበረ ጉዳይ፣ ኣብይ ኣሕመድ ኣብ ኣስመራ መፂኡ፣ እዚ ኩሉ ናይ ሰላምን ፍቕርን ዝእውጆ ዘሎ ናብ ኣስመራ መፂኡ እንተ ደኣ ንኣቡነ እንጦንዮስ ኣብ ገዝኦም ከይዱ ረኺቡ እግዚኣብሄር ምሳኹም ይኹን ዘይበለ፣ ንናቱ ናይ ሰላም ጭርሖ ክኣምኖ የፀግመኒ እዩ እብል ነይረ። እዚ ኣብ መንጎ ስድራና፣ ኣብ መንጎ ኣዕሩኽትና ዝተዘርበ እዩ። ርግፅ ኣብ ውሽጢ ኢትዮጵያ ዝገበሮ መርኣያ ናይ ለውጢ እውን ነይሩ እዩ። ንኣብነት እሱራት ምፍታሕ፣ ከምኡውን ናይ ለውጢ ሓደ ሓደ ምንቅስቃሳት ዝገበሮ ኣብነት ነይሩ እዩ። ምስቲ ናይ ኖበል ፕራይስ ምዕዋቱ ተሓዋዊሱ ዓለም እውን ከይተረፈት ኣብ ቀርኒ ኣፍሪቃ ደጊም ሰላም ክኸውን ኢሉ ዝተፀበየ እዩ ነይሩ። ግን ኩላትና ከም ንፈልጦ ከምኡ ኣይኮነን። ምክንያቱ እቲ ፖሊሲ ናይ ኣብይ ብናይ ኢሳያስ ኣፈወርቂ መኣዝን ፖለቲካ ዝምራሕ እዩ ነይሩ። ዋላ እኳ ኢሳያስ ንኣብይ ደጊም ንስኻ ኢኻ መራሒና፣ ንስኻ ናብ ዝኾነ ቦታ ከድካ ናትና ወካሊ ኢኻ እኳ ይበሎ እምበር፣ ብድሕሪ መጋረጃ ነቲ ኩሉ መኣዝናት ናይ ፖለቲካ ዝመርሕ ዝነበረ እቲ ክፉእ ኣመራርሓ ናይ ኢሳያስ ኣፈወርቂ እዩ ነይሩ። እዚ ሓሳባት እዚ ወይ ድማ እዚ ተግባር እዚ ካብቲ ኣይ ደጊም ናይ ፆታ የለን ዝበሎ ዝጅምር ኮይኑ፣ ቀንዲ ዕላምኦም እዞም ክልተ ሓይልታት ንወያነ ካብ ገፅ ምድሪ ንምጥፋእ እዩ ነይሩ። ግን ሕጂ ኣብ መንጎ ህወሓትን ኣብ መንጎ ህዝቢ ትግራይን ዘሎ ፍልልይ ሰብ ክርድኦ ፀገም ዘለዎ ኣይኮነን። ማለት እቲ ዝጀመርዎ ኲናት ንፖለቲካ ናይ ህወሓት ምድሃኽ ጥራሕ ዘይኮነ፣ ከምቲ ዝርኤናዮ ብሰብኣዊ መኣዝኑ እንድሕር ሪኢኻ ኣብ ውሽጢ ትግራይ ዝተፈፀመ ኣስካሕካሒ ሽግራት ዋላ እኳ ብምሉእ ዘይንፈልጦ እንተኾና ወይ ድማ ብሓደ ወገን ጥራሕ ንረኽቦ እንተኾነ፣ ግን ዓለም ዝመስከረቶ ዳርጋ ናብ ምፅናት ህዝቢ ዝኸይድ ኣገባብ እዩ ተኸይዱ። ምክንያቱ ኲናት ኩላትና ከም ፈሊጥና ከም ዘለና ብሰለስተ መኣዝናት ኣዝዩ ገዚፍ ዝኾነ ሰራዊት፣ ንኣብነት እዚ ጀነራል ባጫ ከም ዝበለና ሎሚ ቅነ ክሳብ 50,000 ዝኸውን ሰራዊት ብዓብዪ መካናይዝድ ሪኣርማመንት ዝተወደበ ኲናት ተኻይዱ። ብመሰረቱ ግን ካብ ሰሜን ዝመፅኦም ናይ ኤርትራ ሓይሊ ድማ ነይሩ ማለት እዩ። ብተወሳኺ እቲ ናይ ኣምሓራ ምንቅስቃስ እውን ተደሚርዎ እቲ ጉዳይ ኣብ ውሽጢ ትግራይ ኣትዩ ዝተኻየደ ኲናት ኣዝዩ ደማዊ ኲናት፣ ግን ህዝቢ ከዓ ዝለከመ ናይ ህወሓት ጉዳይ ኣይኮነን፣ ንህዝቢ ትግራይ ዝደሃኸ እዩ ነይሩ። ግን ዝገርም እዩ፣ ካብዚ ንሕና ኤርትራውያን ክንመሃረሉ ዘለና ዓቢ ጉዳይ ክንረክብ ንኽእል ኢና። እቲ ብቴዎሪ ወይ ብስነ ሓሳብ ህዝባዊ ቃልሲ ኣይዕፀፍን እዩ ወይ ህዝባዊ ቃልሲ ኣይዕፆን እዩ፣ ኣይሰዓርን እዩ ዝብል ፍልስፍና ኣብ ብዙሕ ቦታታት ተፈቲኑ ዝተዓወተሎ፣ ግን ከምዚ ክንብሎ ዝፀናሕና ከበባ ናይ ዝተፈላለዩ ሓይልታት ኣብ ትግራይ ዝተፈፀመ ኣብ ውሽጢ 8 ወርሒ ንዕኡ ስዒሮም እቲ መሪሕነት ኣብ መቐለ ምምላሱ እንታይ እዩ እቲ ምስጢር እንድሕር ኢልና፣ ኣብ ደገን ኣብ ውሽጥን ምስቲ ዝመረፅዎ ኣካል ብህዝቢ ዝተመርፀ መሪሕነቶምን ዝተጓነፈ ወይ ዝተፈጥረ ዝምድና ነዞም ኩሎም ክንጠቕሶም ዝፀናሕና ሓይልታት፣ ገዘፍቲ ሓይልታት በዲሁ ኣብ ውሽጢ መቐለ ተመሊሱ ብእግሩ ጠጠው ክብል ጀሚሩ ኣሎ። ርግፅ እቲ ኲናት ወይ እቲ ውግእ ኣይተወደአን። ስለምንታይ? ዋላ እኳ እዚ ሕጂ ጀነራላት ናይ ኣብይ ንሕና ወይ ድማ እቲ ኣመሓዳሪ ኣብ ትግራይ ዝፀንሐ ንሕና ካብ ትግራይ ኣንሳሒብና ኣሎና፣ ነንስሓበሉ ዘሎ ምኽንያት ድማ ህዝቢ ክሓርስ ክዘርእ እሞ ንህዝቢ ሓልዮት እዩ ኢሎም። ግን እቲ ኣቐዲሙ ክግበር ዝፀንሐ ውሽጢ 8 ወርሒ ድማ ናይ ህዝቢ ሓልዮትን ናይ ህዝቢ ሓሳባትን ከም ዘይነበሮ ብግብሪ ርኢናዮም ኢና። እምበኣር ከምቲ ጀነራላት ናይ ትግራይ ዝበልዎ፣ ናይ ህወሓት ዝበልዎ፣ ሰለስተ ጀነራላት ኣገዳሲ ቃለ መጠይቓት ገይሮም ነይሮም። ሓደ ካብኦም ናይ ጀነራል ፃድቃን እንድሕር ርኢና፣ ሓመድ ኣልሒሶምና እዮም ኢሉ፣ ግን ተሲእና ኣሎና። ሕጂ እዚ ምትሳእ እዚ ብእነካይዶ ብረታዊ ቃልሲ ድማ ጠጠው ክንብል ኢና ዝብል ተስፋ ዘለዎ መግለፂ ድሕሪ ምውፅኦም፣ እዚ ሕጂ ተፈፂሙ ዘሎ ዓወት ንበሎ ኣብ መቐለ ተመሊሶም ኣለዉ። ካብ ኣኻውሕ፣ ካብ ጎቦታት ወሪዶም ደጊም ኣብ መቐለ ኣለዉ። ዓዶም ሃገሮም ነፃ ንምውፃእ እቲ ቃልሲ ይቕፅል እዩ ዘሎ። ከምቲ ዝበልናዮ ዋላ እኳ ናይ በይናዊ ናይ ኲናት ጠጠው ምባል እንተኣወጁ ብወገን ፈደራላዊ መንግስቲ፣ ግን ከኣ ሓቅነት ከም ዘይብሉ ንሪኦ እንታይ እዩ? መብራህቲ ጠፊኡ፣ ማያት ጠፊኡ፣ ባንክታት ተዘሪፉ፣ ኮታ ኩሉ መሰራዓትን መስመርን ናይ ከተንፍስሉ ዝኽእሉ ኣብኡ ኣትዮም ተዓጽዩ ዘሎ። ኣዕንዮሞ እዮም። ኣብዚ ቀረባ ግዜ መዓልታት ትማል ድዩ ሎሚ ኣብ ዝሰማዕናዮ ድማ እታ ሓንቲ ድልድል ዝነበረት ናይ ተከዘ ኣፍሪሶማ ዝብል ዜና ኣሎ። እንታይ እዩ ዘርእየና እዚ? እቲ ናይ ከባቢ ኣብዚኣ ሕቶ ኣላትኒ፣ ይቕሬታ። እቲ ናይ ተከዘ ምፍራስ ቅድሚ ሕጂ እውን ተባሂሉ ነይሩ እዩ። ሕጂ እውን ይበሃል ኣሎ። ኣበየናይ ግዜ ፈሪሱ ብርጉጽ ብሳልሳይ ኣካል ዝተረጋገጸ ኣይኮነን። እዚ ሓደ ኣሎ። ካልኣይ፣ ናይ ኤርትራ ሰራዊት ምስቲ ናይ ኣብ ኣሕመድ ሰራዊት ነይሩ ብዘይ ዝኾነ ይኹን መግለጺ፣ ብዘይ ዝኾነ ይኹን ዝሰማዕናዮ ሓበሬታ የለን። ወፂኡ ኣሎ፣ ከም ዝወፀ እዩ ተፈሊጡ ዘሎ። ሕጂ ናይ ኣብ ኣሕመድ፣ እሱ በዓል፣ እሱ እቲ መራሒ ባዕሉን ካልኦት እቶም ወታደራውያን ሓለፍትን እውን መግለፂ ክህቡ ቀንዮም። ባዕልና ብፍቓድና ወፂእና በዝን በዝን ምኽንያት ክብሉ ቀንዮም። ሕጂ እሶም ዝብልዎ ዘለዉ ሓሶት እንድሕር ደኣ ዝበሃል ኣሎ ኮይኑ፣ ሓቂ ድዩ ሓሶት ገና ካልእ ምፅራይ እውን ስለ ዘድልዮ ማለት እዩ። ናይ ኤርትራ ሰራዊት ከ እንተኮይኑ ወፂኡ፣ ከምቲ ብህወሓት ወገን ዝበሃል ዘሎ ስለ ዝተሳዕረ ድዩ ወፂኡ፣ ዋላስ ካልእ ፖለቲካዊ ተፅዕኖታት ስለ ዘለዎ እዩ ወፂኡ? እቲ ናይ ኤርትራ ሰራዊትን ናይ ኣቢ ሰራዊትን ብልክዕ እቲ ህወሓት ተዓዊቱ ድዩ ኣውፂእዎም፣ ዋላስ ካልእ ክንበብ ዝግብኦ፣ ክረአ ዝግብኦ ተፅዕኖታት ስለ ዘሎ እዮም ወፂኦም? ክሳብ ሕጂ፣ ከም ተዘራረብና ንስኻን ብዛዕባ እቲ ብወገን ኣብይን ሰራዊቱን ወይ ጀነራላቱን ዘሎ ወገን ኢና ክንዛረብ ጸኒሕና። ናይ ኤርትራ ነገር ወይ ሰራዊት ኤርትራ ኣብዘን ዝሓለፋ መስርሕ ናይ ኲናት ናይ 10 መዓልቲ ህጣሞም ብዙሕ ኣይሰማዕናን። ኣነ ከም ዝመስለኒ ብወገን ህወሓት እውን ብዛዕባ ወገን ናይ ኤርትራ ኣብቲ ኲናት ናይ ምስታፎም ኣብዚ ሕጂ ናይ ምርጻም ግዜ ምንባሮምን ዘይምንባሮምን ዝገልጽ መግለጺ እውን ኣይሰማዕናን። ስለዚ ናይ ኤርትራ ግን ኣብቲ ኲናት ከም ዘይተሳተፉን ኣብቲ ኲናት ከም ዘየለዉን ዘርኢ ብዙሕ ምልክታት ኣሎ። ዋላ እኳ 100 ካብ 100 እንተዘይፈለጥናዮ። ሕጂ ከም ዝበልካዮ፣ ከም ዘልዕልካዮ ዘለኻ ሕቶ፣ ብዘይካቲ ኣብ ባይታ ዝተፈጸመ ናይ ኲናት መስርሕ፣ ኣብ ዓለም እውን እቲ ዲፕሎማስያዊ ኩነታት ዓቢ ጫውጫውታ ጸኒሕዎ እዩ። ብፍላይ መንግስቲ ኣሜሪካ ነቲ ኲናት ጠጠው ንምባል ክስርሓሉ ጸኒሑ እዩ። ብወግዒ ንፈልጦ ኣሎ። ብታሕቲ ታሕቲ ብዲፕሎማስያዊ መስመራት ዝካየድ እውን ከም ዝጸንሐ ንፈልጥ ኢና፣ ንርዳእ ኢና። ምልኣት ናይቲ ዝግበር ምንቅስቃሳት እንታይ እዮም ተባሂሎም ምናልባት ክንዛረበሉ ወይ ክንገልጾ ኣይንኽእልን ኢና፣ ብምልኣቱ ስለ ዘይንፈልጦ። ግን እቲ ሓፈሻዊ ናይ ዓለም ዲፕሎማሲ ኣብ ናይ ትግራይ ጉዳይ ክትሪኦ ከለኻ ዓቢ ደገፍ እዩ ጸኒሕዎ። ብፍላይ ከኣ እቲ ናይ እቲ ህዝቢ ጸገምን ሽግርን ብሰብኣዊ መዳይ ሓገዝ ክግበር፣ ሓገዛት ንክሓልፍ ናብቲ ሃገር ብኢትዮጵያ ማለት ብኣዲስ ኣበባ ዝተዋፈረ ሓገዝ ክመጽእ ብዙሕ ጸቕጥታት ክግበር ጸኒሑ። ግን ከምቲ ግቡእ ተዓዊቱ እዩ ህዝቢ ትግራይ ብሰብኣዊ መዳያት ሓገዝ ረኺቡ ካብ ዓለም ክንብል ኣይንኽእልን። ምኽንያቱ እቲ ኲናት ንርእሱ ንዕኡ ዓጋቲ እዩ ነይሩ። እቲ ቀንዲ ግን ድልየት ናይ መንግስቲ ኢትዮጵያ፣ ናይ ፌደራላዊ መንግስቲ ኢትዮጵያ ንምሕጋዝ ናይቲ ህዝቢ ድልየት፣ ምልኣት ድልየት እውን ኣይነበረን፣ ክሳብ ሕጂ እውን የለን። ስለዚ ሓቅኻ ኢኻ፣ እቲ ዲፕሎማሲ ጸቕጢ ኣሎ። እቲ ናይ ኤርትራዊ ወገን እውን ምናልባት ሕጂ ፈሊጠ ዘይኮንኩ፣ ምናልባት እዚ ጸቕጢ እዚ ኣብ ግምት ዘእተወ ክኸውን ይኽእል እዩ። ምናልባት ነቲ ኣብ መንጎ ኢትዮጵያን ኤርትራን ዘከራኽር ዝነበረ ናይ ዶብ ጉዳይ ኣብቲ መሬትና እዩ፣ እጀታና እዩ እትብልዎ ተመሊስኩም ኣብኡ ጠጠው በሉ ዝብል ናይ ውሽጢ ናይ ዲፕሎማሲያዊ ጸቕጥታት መጺኡ ክኸውን ይኽእል እዩ። በቲ ሓደ ዝሰክፈካ ርግፅ ኢሳያስ ኩሉ ግዜ ዘጨንቆ ነገር ክረክብ ከሎ ዊዝድሮው ናይ ምግባር ንፉዕ እዩ፣ ክኢላ እዩ። ስለዚ ምናልባት እዚ ዲፕሎማስያዊ ፀቕጥታት እዚ ሰሪሑ ክኸውን ይኽእል ንብል፣ ምክንያቱ ምስ ባህርያትን ምስ ድልየትን ናይ ኢሳያስ መንግስቲ ንምጥፋእ ናይ ወያነ ዕድልን ግዜን እንተረኪቡ ድሕር ዝብል ኣይኮነን። ስለዚ ዓጊትዎ ዘሎ ከም ዝበልካዮ ሓደ እቲ ናይ ውሽጢ ባይታ ዝምስክሮ ዘሎ እዩ። ካልኣይ ከዓ ናይ ደገ ፀቕጥታት እውን ክህሉ ይኽእል እዩ። ብመሰረቱ እውን ብመሰረቱ ከምቲ ካብ መጀመርያ ትሒዝና እንብሎ ዝነበርና ኣብ መንጎ ፈደራላዊ መንግስቲ ኢትዮጵያን ኣብ መንጎ ህወሓትን ወይ ህዝቢ ትግራይን ዘሎ ግርጭት ብፖለቲካውን ሰላማውን መገዲ ክፍታሕ ኣለዎ። እዚ እንተዘይኮይኑ ሳዕቤናቱ ኣብ ትግራይ ጥራሕ ዘይኮነ ኣብ ሙሉእ ኢትዮጵያ ክመፅእ ዝኽእል ሓደጋ ክህልዎ ይኽእል እዩ። ስለዚ እዚ ግን ኣይገበርዎን። 8 ወርሒ ደማዊ ኲናት ተኻይዱ ኣብ ባይታ ምስ ተሰዓሩ ምስ ተድሓርሓሩ ግን ሕጂ ንርእዮ ዘለና ዲፕሎማስያዊ ንጥፈታት እውን ምናልባት ተወሳኺ ኮይኑ ኣብ ናይ ሰላም መኣዲ ወይ ፖለቲካዊ ፍታሕ መገዲ ንምምፃእ ይቀራረቡ ክኸውን ተስፋ ንገብር። እዚ ሓልዮት ናይ ህዝቢ ጥራሕ ዘይኮነስ ንነብሶም እውን ኩሎም ኣብ ስልጣን ክፀንሑ እንድሕር ኮይኖም ወይ ክቕፅሉ እንተኮይኖም እዚ ጉዳይ ብፖለቲካዊ መገዲ ክፍታሕ ኣለዎ ዝብል ርእይቶ እዩ ዘለኒ። ፃቂጥካ ከም ትዛረበሉ ዘለካ እቲ ህዝቢ እቶም ክልተ ናይ ኤርትራን ናይ ኢትዮጵያን ኣትዮም ከለዉ ዝነበሮ ግፍዕታት ዝወርዶ ዝነበረ መከራን ኣደራዕን ፃቂጥካ ክትገልፅ ፀኒሕካ። ኮይኑ ግን ሕጂ እውን ዜናታት ይወፁ ኣለዉ። ብዓሰርታት ዝቁፀሩ ሰባት ይቕተሉ ከም ዘለዉ፣ ዝተፈላለዩ ዓመፃት ይካየዱ ከም ዘለዉ እውን ዝረብ እዩ፣ ሕጂ እውን ኣብ ትግራይ ማለት እዩ። ስለዚ እንታይ ክበሃል ከኣል ሕጂ ኸ እቲ ህወሓት ባዕሉ እንድሕር ኣትዩ ይቕፅል እውን እንድሕር ሃልዩ ኮይኑ እቲ ኣብ እቲ ልዕሊ እቲ ሲቪል እቲ መከራ እንድሕር ዝቕፅል ኣሎ ኮይኑ ሲ ከመይ እዩ እዚ ጉዳይ ደኣ እንታይ ይመለስ ኣለዎ ደኣኒ እቲ ነገር? እቕሬታ ግበረለይ ሽሻይ፣ ኣነ ሰባት ማለት ሲቪላውያን ኣብዚ እዋን እዚ ይቕተሉ ኣለዉ ዝብል ዜና የብለይን፣ ኣይሰማዕኩን። ግን ከም ዝበልካዮ ክህሉ ይኽእል፣ ክህሉ ድማ ይኽእል እዩ። ምክንያቱ ብሎጂክ እንድሕር ርኢናዮ ገና እቲ ናይ ኲናት ናህሪ ኣይወደአን ዘሎ። ዘይመወዲኡ ምክንያት ከዓ እንታይ እዩ? ሓደ እቲ ፈደራላዊ መንግስቲ ብምሉእ ኣካሉ ኣብቲ ሃገር ኣብቲ ቦታ ኣትዩ ስለ ዝፀንሐ ምስኡ ክሰርሑ ዝፀንሑ ሓይልታትን ምስኡ ተዛሚዶም ንሰላማዊ ህዝቢ ክውፅዑ ዝፀንሑ ውልቀ ሰባትን ክህልዉ ይኽእሉ እዮም። ምክንያቱ ናይ ኲናት ዞን እዩ ዘሎ ሕጂ። ስለዚ ኣብዚ እዋን እዚ እቲ ቅትለት፣ ሞት፣ ማእሰርቲ፣ ግፍዒ ኣብ ልዕሊ ሰብ የለን ክንብል ኣይንኽእልን። ምክንያቱ ከም ዝበልናዮ ናይ ውግእ ሜዳ እዩ ዘሎ። ግን እዚ ናይ ውግእ ሜዳ እዚ ኣፈታትሕኡ ሕጂ እውን እንተኾነ መዕረፊ ክረክብ እንተኮይኑ ናይ ክልቲኦም ቀላፅም ኣብ መወዳእታ ብፖለቲካዊ መገዲ ፍታሕ ክርከብ ኣለዎ። እንተ ደኣ ሓቅኻ ካብዚ ዝሰማዕካዮ ናይ ሞትን ግፍዕን ኣብ ልዕሊ ደቂ ሰባት ምውራድ ጠጠው ክብል ኮይኑ፣ ሕጂ እውን እዞም ሓይልታት እዚኣቶም ጉዳዮም ብሰላም እንተዘይፈቲሖሞ እቲ ጠንቂ ናቱ ናብ ምሉእ ኢትዮጵያ ክልሕም እዩ። ምልሓም ኣብ ምሉእ ኢትዮጵያ ከምዚ ዝኣመሰለ ነገራት ድማ ንቀርኒ ኣፍሪቃ ብምሉኡ ሰላም ዝህብ ኣይኮነን። ምክንያቱ ኢትዮጵያ ዓቢ ሃገር እዩ። ካብ 100 ሚልዮን ንላዕሊ ዝውንን ሃገር እዩ፣ ህዝቢ ዝውንን ሃገር እዩ። በቲ ሓደ ድማ እዚ ህዝቢ እዚ ካብ ኲናት ተዕሪፉ ካብ ዘይፈልጥ ዓመታት ኮይኑ ኣሎ። ስለዚ እዞም ሰባት እዚኣቶም ቀልቢ ገይሮም ልቢ ገይሮም ሕጂ ምስቲ ናይ ዓለም ዝበልካዮ ዲፕሎማስያዊ ፀቕጢ ኣብ ሰላም ኣብ ናይ ሰላም መኣዲ ክመፁ ኣገዳስነት ኣለዎ። ርግፅ ሕጂ ህወሓት ክዛረብሉ ዝኽእሉ ቦታ ረኺቦም ኣለዉ። ተወሓደ ንእግሮም መቐመጢ ኣብ መቐለ ስለ ዝረኸቡ እቲ ፖለቲካዊ ሓይሊ ናይ ትግራይ ምስ ዓለም ይኹን ምስ ኣብይ ይኹን ምስ ካልኦት ሓይልታት ክዛረበሉ ዝኽእል መገዲ ሰፊሕ ኣሎ። ኣብኣ ከለኻ ግን ኣቶ ረዘነ፣ ኣብኣ ከለኻ ኣቶ ጌታቸው ረዳ ወሃቢ ቃል ናይ ህወሓት ኣብዚ ዝሓለፈ ኣርባዕተ ክልተ ሰለስተ መዓልቲ ንሮይተርስ ከም ዝሓበሮ፣ ኣድላይ እንድሕር ኮይኑ ናብ ክልል ኣምሓራን ናብ ኤርትራን ኣቲና መጥቃዕቲ ክንገብር ኢና ዝብል መፈራርሒ ዝመስል መልእኽቲ ተዛሪቡ ኣሎ። እዚ ከመይ እዩ ክረአ? ብወገን ኣምሓራ፣ ብወገን ኤርትራ፣ ብወገን ህዝቢ ትግራይ ከ ክውንነታዊ ድዩ? መሊሱ እቲ ህዝቢ ኣብ ደምን ኣብ ዘይተደለየ ህልቂትን ከ ኣይኣቱን ዶ? ተሓሲቡ ኸ ማለት ብመደብ ዝተባህለ ድዩ ዋላስ ከመይ ትሪኦ ንስኻ? ከመይ ተንብቦ? እቲ ናህሪ ናይ ውግእ፣ እቲ ደም ምፍሳስ፣ እቲ ዓመፅ፣ እቲ ቁስሊ ናይዞም ሰባት እዚኣቶም ክርድኣካ ክእል እዩ። ስለዚ ትንፋስ ኣብ ዝረኸብሉ ከም ዝበልናዮ ንኣፈታትሓ ናይቲ ጉዳይ ንፀላእትና ሕነ ንምፍዳይ ኣብ ዘለውዎ ቦታ ኮይንና እውን ክንወቅዕ ንኽእል ኢና ዝብል ኣበሃህላ ናህሪ ናይቲ ክኸይድ ዝፀንሐ ኲናት ይመስለኒ። ኣተሓሳስባ ናይ ሰብ፣ ኣእምሮ ናይ ሰብ፣ ድልየት ናይ ሰብ፣ እቲ ኣብ ውሽጢ ዘሎ ፅልኢ ብምኽንያት ናይቲ ዝተፈፀመ ግፍዒ ከምዚ ዝኣመሰለ ቃላት ክመፅእ ብዙሕ ዝገርም ኣይኮነን። ግን ከምቲ ዝበልክዎ ናተይ ፍታሕ ወይ ከም ሽማግለ፣ ከም ናይዚ ዞባ እዚ ፍጡር ዝኾንኩ ክዛረብ ተኾይነ፣ ፍታሕ ናይዚ ጉዳይ እዚ ሕጂ እውን እንተኾነ ፖለቲካዊ ፍታሕ ደኣ እምበር ናይ ብረት ናይ ሓይሊ ምርፃም ፍታሕ ኣይከውን እዩ። ኣብ መወዳእታ እውን እኮ ብኸምኡ እዩ ክፍታሕ ከም ዝመስለኒ። ዋላ ዝተኸደ እንተኸደ ብኲናት ኣብ መወዳእታ ኮፍ ኢልካ ምዝራብ ኣይክተርፍን እዩ። ግን እቲ ሚዛን ሓይሊ ብጣዕሚ ኣገዳሲ እዩ። ከምቲ ዝፀንሕዎ ከም ሓርጭ ተበቲኖም እዮም ዝብል ዘረባ፣ ኣብ ክልተ ሰሙን ከነጥፍኦም ኢና ዝብል ዝነበረ ሓሳብ ንዓለም ዓብሊኾሞ ዝነበሩ፣ ንኣእምሮ ናይ ኤርትራውያን ኮነ ናይ ኢትዮጵያውያን ዓብሊኾሞ ዝፀንሑ፣ እዚ ከም ዝበልክዎ ከም ተኣምር ኮይኑ ብሳላ ቃልሲ ናይቲ ሓድነታዊ ቃልሲ ናይ ህዝቢ ትግራይ ኣብዚ ሕጂ በፂሖሞ ዘለዉ ደረጃ በፂሖም ኣለዉ። እዚ ከዛርቦም ዝኽእል እዩ፣ ከዋስኦም ዝኽእል ፍረ ነገር ገይሮም ኣለዉ። ጠጠው ክብሉ ክኢሎም ኣለዉ። ስለዚ ጠጠው ዝበለ ሓይሊ፣ ምስ ጠጠው ዝበለ ሓይሊ ገና ብጎነፅ እንተዘይኮነ እቲ ዝሓሸ ኮይኑ ዝስምዓና ኣይ ዋላ ዝተባህለ እንተተባህለ ኣብ መወዳእታስ ፍትሑ ፖለቲካዊ ደኣ እምበር ወተሃደራዊ ኣይኮነን እየ ዝብል። እቲ ፖለቲካዊ ንብሎ ዘለና ሕጂ ብወገን ምስ ኣብይ ዝግበር ፖለቲካዊ ዝርርብ ድዩ ዋላስ ብወገን ምስ ኢሳያስ ዝግበር? ምክንያቱ ብወገን ምስ ኢሳያስ ዝግበር ዝርርብ እንድሕር ኮይኑ ዝሓለፈ 20 ዓመት እውን ኣይሰለጠን፣ ናብ ውግእ ተኣትዩ እዩ። እቲ መሬት ናይ ኤርትራ ሒዞሞ ዝነበሩ እንተኾነ እውን ኣይመለስዎን ነይሮም ክሳብ እዚ እዋን እዚ፣ ክሳብ ዝሓለፈ ሸሞንተ ወርሒ ብሓይሎም ኣትዮም ክሳብ ዝሕዝዎ ማለት እዩ። ሕጂ ኸ እቲ ናይ መሬት ምምላስ ሕቶ ኣሎ፣ ክንመልስ ኢና መሬትና። በቲ ሓደ ወገን ከዓ ናይ ፖለቲካ ጉዳይ ስለ ዝኾነ ፖለቲካ ክፍታሕ ኣለዎ ይበሃል ኣሎ። ብኸመይ እዩ ክከናወን? ብፍላይ ምስ ኢሳያስ ዘሎ ፖለቲካዊ ጉዳያት እቲ መሬት ከይተሓንፀፀ ኸ ናብ ከምኡ ክኣትዉ ክእሉ ድዮም? መቸም እቲ ዘሕዝን ኣብ ትግራይ ዘሎ ሓይሊ ብህዝቢ ተመሪፁ ዝመፀ ስልጣን ዘለዎ ሓይሊ እዩ። እዚ ሕጂ መቐለ ተመሊሱ ዘሎ። በቲ ካልእ ወገን ኣብ ኢትዮጵያ እውን እንተኾነ ብዝኾነ ይኹን መንገዲ ምርጫ ተገይሩ ኣሎ። ብልፅግና ማጆሪቲ ረኺበ ይብል ኣሎ። ኣብይ ኣብ ስልጣን ክቕፅል እዩ። ሕጂ ሓንቲ ንእሽተይ ፈትል ኣላቶ። ኣነ ብህዝቢ ተመሪፀ ዝመፃእኩ መራሒ እየ ክብለና እዩ፣ ክብል ከዓ እዩ። እቲ ፀገም ኣብ ኤርትራ ዘሎ እምባገነነ ብህዝቢ ዝተመርፀ ኣይኮነን። ኩሉ ክገብሮ ዝፀንሐ ፀይቂ፣ ንሃገርን ህዝብን ኣብ ኤርትራ ዘጥፍእ መገዲ ናይ ቃልሲ፣ እዚ መገዲ እዚ ንዕኡ ኣየዐወቶን። ርግፅ ኣየዐወቶን ክብል ከለኹ ሕልሚ ናቱ ንቀርኒ ኣፍሪቃ ብኣብይ ጌርካ ብካልእ ጌርካ ኣብ ቀርኒ ኣፍሪቃ ጎብለል ኮይንካ ምውፃእ እዩ ነይሩ። እዚ ሕልሚ እዚ ተሰይሩ ኣሎ። እቲ ካልኣይን ኣገዳስን ዋላ ቀዳማይን ደረጃ ክሕዝ ዝኽእል ኢሳያስ ኣፈወርቂ ብህዝቢ ዝተመርፀ ሰብ ኣይኮነን። ብብረት ዝመፀ እዩ። ብብረት ኣብ ስልጣን ኮይኑ ኣሎ፣ ኣብ ስልጣን ኮፍ ኢሉ ኣሎ። ብብረት ንክነብር ከዓ ይቕፅል ኣሎ። ስለዚ ፍታሕ ናይ ኤርትራ መጀመርያ ህዝባዊ ዝኾነ መንግስቲ ኣብ ኤርትራ ክትከል ኣለዎ። ርግፅ ዋላ ኢሳያስ ኣብ ስልጣን ሃሉ ዶብና እቲ ደማዊ ዝኾነ ኩናት ዝተኻየደሉ ዶብ ድሓር ከዓ ብናይ ኮሚሽን ናይ ኣልጀርስ ናይ መንግስቲ ናይ ዓለም ኮሚሽን ዝተወሰነ ውሳነ ኣብ ግብሪ ክውዕል ኣገዳስነት ኣለዎ። ሓደ ካብቲ ወያነ እንሓምዮም ጥራሕ ዘይኮነስ ጌጋ ጌርኩም ኢኹም እንብሎም ድማ ነዚ ዶብ እዚ ንክሕንፀፅ ዘይምፍቃዶም እዩ። እቲ ዘይመፍቀዲኦም ምክንያት ንሳቶም ዝህብዎ ምክንያት ኣሎ። ንሕና ከም ኤርትራውያን ግን ድሕሪ እዚ ብይን እዚ ነቲ ብይን ኣብ ግብሪ ንምውዓል ብዘይምፍፃሙ ንሕና ተወፂዕናሉ፣ ደሚናሉ፣ ጠሚናሉ፣ ተሰዲድናሉ። ምክንያቱ ኢሳያስ ዓቢ መሳርሒ ረኺቡ እዩ። ዶብና ከይተሓንፀፀ ዝብል ኣገባብ ንህዝቢ ኤርትራ ጅሆ ከም ዝሕዞ ኮይኑ እዩ። እዚ ከዓ ውፅኢት ፖለቲካዊ ስራሕ ናይ ህወሓት እውን እዩ፣ ወይ ናይ መንግስቲ ኤርትራ፣ ናይ መንግስቲ ኢትዮጵያ፣ ይቕሬታ፣ ኣብቲ እዋን እዩ። ስለዚ እወ ሓቅኻ፣ እዚ ጉዳያት እዚ ክፍታሕ ኣለዎ። መን ኣብ ኤርትራ ኣብ ስልጣን ኣሎ ብዘየገድስ፣ መሬትን ልዕላውነትን ናይ ኤርትራ ክኸብር ብዝኾነ ሓይሊ ህወሓት ይኹን ካልእ ከኽብሮ ኣገዳስነት ኣለዎ። ንሱ ድማ ሓደ ካብቲ ክፍታሕ ዘለዎ ጉዳይ እዩ። ንሱ እንተዘይተፈቲሑ ከም ዝበልካዮ እቲ ጠንቂ ገና ቀፃሊ ክኸውን እዩ። ስለዚ እታ ፓኬጅ እታ ናይ ሰላም ፍታሕ ኣብ ፖለቲካ ኣብ ብምሉኡ ብፍላይ ከዓ ተቐናቐንቲ ኣብ ህዝቢ ኤርትራን መንግስቱን ዘሎና ኣብዚ እዋን ዝን ምስ ትግራይን ምስ ኢትዮጵያ ብሓፈሽኡ ኣዛሚድካ ክትሪኦ ከለካ ዋላ እኮ ኣብይ እቲ ዶብ ክሕንፀፅ ንሕና ፍቂድና ኢና እንተበለ ተገምጢሉ ግን ኢሳያስ ኣፈወርቂ ከም ትፈልጦ ንሕና ጉዳይና ናይ ዶብ ኣይኮነን፣ ጉዳይና ካሊእ እዩ እዩ ክብለና ፀኒሑ። ስለዚ ንሕና ኤርትራውያን ኣብ ሕማቅ ኩነታት ነይርና ኣሎና። ንሱ ክሳዕ ዘሎ ከዓ ገና ኣብ ሕማቅ ኩነታት ኢና ዘለና። ተገራጫዊ ነገር ኣይክውንን ዶ ክንዕዘቦ ከለና? ጉዳይና ናይ ዶብ ኣይኮነን ወይ ኣይነበረን ኢሉ ክነሱ ኣብዚ ግዜ እዚ ከዓ ካብቲ ንኤርትራ ዝተገብአ መሬት ከም ዘይወፀን ካብ ትግራይ ጥራይ ከም ዝወፀን ከዓ ዝረብ ኣሎ። ሕጂ እቲ ዝብልዎ ዝነበረስ ንፖለቲካዊ ሃልክን ንሜድያን ዶ ኣይኮነን? እንድሕር ደኣ ብተግባር ሕጂ ወፂኡ እቲ ሙሉእ ብሙሉእ ንኤርትራ እንድሕር ዘይተመሊሱ ኣብ ዶባት እንድሕር ኣሎ ኮይኑ እሞ ትግራይ ጥራይ እንድሕር ገዲፍዋሲ እቲ ዝብልዎ ዝነበረስ ንስለ ዘረባ ጥራሕ ኣይኮነን ዶ? ከመይ ኢሉ ይመፅኡ እሱ? እዚ ሕጂ ተፈጢሩ ትብሎ ዘለኻ ኤርትራ ናብቲ እጀታይ ትብሎ ተመሊሳ እያ እንብሎ ዘለና ወይ ትብሎ ዘለኻ ከመይ ኢሉ ይመፅኡ? ኣብ ውሽጢ ትግራይ ብዙሓት መንእሰያት ኤርትራውያን ደሞም ኣፍሲሶም ኣለዉ። ውሽጢ ትግራይ ኣብ ባድመ ኣይኮነን። ክሳብ ባድመ ከይዶም ኣብኡ ጠጠው እንተዝብሉ ቁሩብ ምተቐበልናዮ ነርና፣ ምኹኑይ ምኾነ። እቲ ኲናት ግን ኣብ ልዕሊ ህዝቢ ትግራይ ምስ ኩሉ ግፍዕታቱ እዩ ክካየድ ፀኒሑ። ኣብዚ ከዓ ኢሳያስን ሰራዊቱን ዓብዪ እጃም ነይርዎ እዩ። ሕጂ እዚ ከም ዝኣመሰለ ከይፅንሐ ወራር ብፍቓዱ ድዩ ንድሕሪት ተመሊሱ ወይስ ከም ዝበልካዮ ሓደ ብፀቕጥታት ናይ ዲፕሎማሲ ናይ ዓለም፣ ምክንያቱ ሰራዊት ኤርትራ ካብ ትግራይ ክወፅእ ኣለዎ ዝብል ውሳነ ኣሎ። ናይ በዓል ኣሜሪካ፣ ናይ ኤውሮጳ፣ ከምኡ እውን ዋላ እውን እቶም ካልኦት ናይ ኣምሓራ ጉጅለታት ኣብ ውሽጢ ትግራይ ወይ ድማ ኣብቲ ትግራይ እጀታ እዩ ትብሎ ኣትዮም ዘለዉ ኣብ ቦታኦም ክምለሱ ኣለዎም ዝብል ፀቕጢ ኣብ ልዕሊ ኣብይን ንፍለጦ ኣይንፍለጦ ኣብ ልዕሊ ኢሳያስን፣ ይቀበሎ ኣይቀበሎ ኣብ ልዕሊ ኢሳያስን መፂኡ ዘሎ። እዚ ውፅኢት እዚ እዩ ኣብ ባድመ እንተ ደኣ ሓቂ ኮይኑ ሕጂ እውን። ምክንያቱ ኣነ ብዓይነይን ብእዝነይን ከይሰማዕኩ ኣበይ እዮም ዘለዉ ሰራዊት ናይ ኤርትራ እዚ ክብል የሸግረኒ እዩ። ምስቲ ጠባያትን ምስቲ ምንቅስቃሳትን ዝፀንሐን ዘሎን። ብዝኾነ ከም ዝበልካዮ ተገራጫዊ ኣይከውንን እዩ። ተገዲዶም ይኹኑ ተደፊኦም ዋላ እውን ከይተገደዱ እቲ መሬትና እዩ ንብሎ መሓዞም ወይ መሓዙ ሕጂ እውን እንተኾነ ኣብኣ ኮፍ ኢሎም ኣብኣ ፀኒሖም እዚኣስ መሬትና እያ እሞ ዓለም እውን ክትቅበሎ፣ ህወሓት እውን ክቕበሎ፣ ፌደራላዊ መንግስቲ እውን ክቕበሎ ኢሎም ኣብቲ ዲፕሎማስያዊ ዓለም ክንቀሳቐሱ እንተርኢናዮም ዋው ናይ ሓቂ ናይ መሬትናን ናይ ልዕላውነትናን እዩ ዘገድሶም ነይሩ ወይ ድማ ፍሪኡ ርኢና ኢልና ክንሕጎስ ኢና፣ ክንድሰት ኢና። ምክንያቱ ንዓና እውን ሓደ ካብቲ ዘሐጉስ ነገር እዩ። ድሓር ኢሳያስ ኣይኮነን ኣብ ዓዲ ሃሎ ኮይኑ ነዚ ከም ዝኣመሰለ ፍረ ኣምፂእዎ ዘሎ፣ እቶም ተሰውኡ ደቅናን ኣሕዋትናን ዘምፅዎ እዩ። ስለዚ ኣብ መንጎ ምምሕዳር ናይ ኢሳያስን ኣብ መንጎ ህዝቢ ኤርትራን ዘለና ኣረኣእያ እውን ክልተ ዝተፈላለየ እዩ። ውፅዕ ህዝቢ ኤርትራ ቦትኡ ኣለዎ፣ ዲክታተር ኢሳያስ ኣፈወርቂ ከዓ ቦትኡ ኣለዎ። እንተበዚ እንተበቲ ዝበልካዮ ውፅኢት ረኺብና እንተኮይንና ሓንጎፋ ኢልና ኢና ንቕበሎ። እቲ ውፅኢት ክብሎ ከለኹ ብከምቲ ዝተኸየደ ክንረኽቦ እውን ኣይግባኣናን እዩ። ብከምቲ ንሕና ዝኸፈልናዮ ሞት መስዋእቲ፣ ብከምቲ እቲ ህዝቢ ትግራይ ዝኸፈሎ ደምን ዝኸሰሮ ደቁን ማለት እዩ። ብከምቲ ዝረኣዮ መከራ ክምለስ እውን ኣይኮነን ነይርዎ። ኣብ መጨረሽታ እንድሕር ብዲፕሎማሲ ብፖለቲካ ዝፍታሕ ኮይኑ ሕጂ እውን ናብኡ እንድሕር ኣትዮም እዚ 8 ወርሒ ዝኸደ ብወገን ኤርትራ ሞት ብወገን ትግራይ ከዓ መቕዘፍቲ ኣድላይነት እውን ኣይነበሮን። እዚ ብዘይካቲ ድርቅና ናይቶም መራሕቲ፣ ብዘይካቲ ነብሰ ፍትወት ናይቶም መራሕቲ፣ ብዘይካቲ ኣብ ልዕሊ ህዝቢ ኤርትራ ብፍላይ ኢሳያስ ዘለዎ ንዕቐትን ህዝቢ ኤርትራ ከዓ ክሳብ ክንድኡ ተማእዛዛይ ኮይኑ ካብ ምኻዱ ዝብገስ ደኣሉ እምበር ምክንያታዊ ኮይኑ ይኮነን ርትዓዊ ኮይኑ ይኮነን ኣብ መጨረሻ ናብ ጣውላ ንክትመፅእ ዝኩሉ ኣዋርሕ ደም ብክልቲኡ ወገን ክፈስስ ኮይኑ ግን እቲ ህዝቢ ኤርትራ ትቕፅል ሕቶይ ማለት እዩ። እንታይ እዩ ዝፅበ ዘሎ? ደቁ ተመንጢሎም ከይዶም ድሃይ ከጥፍኡ፣ ኣብ በረኻ ክሞቱ፣ ንስደት ኢሎም ናብ ገለ ክጠፍኡ፣ ሕጂ እውን ኣብ ኩናት ክጠፍኡ፣ እንታይ እዩ ዝፅበ እቲ ኤርትራዊ? እቲ ህዝቢ ኤርትራስ እንታይ እዩ ዝፅበ ዘሎ? ክሳብ መዓስ እዩ ከምዚ ኢልካ ህይወት ክንበር? ሓቅኻ ኢኻ። እዚ ሕቶ እዚ ንኩላትና ካብ ዘሳቅየና ሕቶ እዩ። እቲ ህዝቢ ኤርትራ ክንብል ከለና መቸም ኣብ ውሽጢ ዘሎ እዩ እቲ ዝሰፍሐን ዝበዝሐን ህዝቢ። እዚ ህዝቢ ኣብ ኤርትራ ዘሎ ክሳብ ሕጂ ኣብ ትሕቲ መርገፅቲ ናይ ኢሳያስ ኣፈወርቂ ዝነብር ወፅዑ ንፈልጦ፣ ፀገም ንርድኦ፣ ስቅቕትኡ ይቕሬታ፣ ክሳብ መዓስ ኢና ግን ምክንያታዊ ክንገብሮ ፀገሙ? ሕራይ ኣብዚ ኮይንና ስለ ንስከፍ ክኸውን ይኽእል፣ ስለ ዘየለና ኣብኡ እንታይ እሞ ክንብል ንብል ንኸውን። ግን ነቲ ሽግር ምክንያታዊ እንዳገበርናስ ክፅቀጥ ዶ መሊስና ኣይንደፋፍኦን ዘለና? ኣይኮነን። እንታይ መስለካ፣ እንታይ ንምባል እየ፣ እቲ ወፅዓ፣ እቲ መፅቀጥቲ ኣፉ ክዓፁ፣ ክፈርሕ፣ ክሽቁረር ዝገበሮ ሓደ ጨካን ገዛኢ ስለ ዘለዎ፣ እዚ ነቲ ተራ ሰብ ሓደ ካብቲ ፀቃጢ ፖለቲካ ብምዃኑ ኣፉ ተዓፊኑ ይነብር ኣሎ። ንነዊሕ ዓመታት ከዓ ፀኒሑ። ርግፅ ምንቅስቃስ ክንርኢ ነይሩና፣ ዋላ ዝመፀ ይምፃእ ግን ኣይርኤናን። ማለት ኣድማዒ ዝኾነ ምንቅስቃስ ኣይርኤናን ክሳብ ሕጂ። ምክንያቱ እንታይ ምስለካ በቲ ዘለኒ ትዕዝብቲ ብዘገምታ መውት ኣሎ፣ ጠፋ ኣሎ። ብቁርፅ ዝበለ ስጉምቲ ፊት ንፊት ገጢምካ ከዓኒ እታ ሞት ኣይተርፍን እያ። ልክዕ እዩ፣ ደገ ኮንካ ዘረባ ምዝራብ ካልእ ክመስል ይኽእል እዩ፣ ግን ነዊሑ ክንደይ ዓመት ኢኻ ተሰኪፍካ ሱቕ ክትብል? ብዘገምታ መውት ኣሎ፣ ብዘገምታ ጠፋ ኣሎ፣ ብዘገምታ ጸንት ኣሎ። ስለምንታይ እዩ ዘየተባባዕ? ስለምንታይ ስጉምቲ ዘይወስድ? ስለምንታይ እዩ ዘይተብዕ? ሓንሳብን ንሓዋርን ምስቶም ኣብኡ ዘለዉ ገጢሙ ንምንታይ እዩ ሰላሙ ክረክብ ዘይፍትን? እንታይ እዩ ኣሲርዎ? እንታይ እዩ ሒዝዎ? ከቢድ ሕቶ እዩ። ከቢድ ሕቶ እዩ። ምኽንያቱ ጸቕጢ ኣብ ዘለዎ ተቃውሞ ኣሎ ኢና ንፈልጥ። ሕጂ ተቃውሞ ግን ኣብ ውሽጢ ኤርትራ ዘይምርኣዩ እንታይ እዩ እቲ መልሱ መስለካ? ሕጂ እውን ናብኣ እየ ክምለስ። ንፍቶ ንጽላእ ሕሱም ገዛኢ ጨቢጡ ስለ ዝሓዞ ደኣ እምበር ፈትይዎ ኣይኮነን። ተቐቢልዎ ብልቡ ኣይኮነን። ምኽንያቱ እንዳጥመየካ፣ እንዳኣሰረካ፣ እንዳጽምኣካ፣ ስራሕ ዘይብልካ ብጥሜት እናሓዘካ፣ ደቅኻ ኣብ ኲናት እናወፈየልካ፣ ደቅኻ ንስደትን ንመከራን እናኣጻጥሓካ፣ ስቕ ኢልካ ብሓጎስ ትቕበሎ ኢኻ ዝብል መረዳእታ የብለይን። ኣብ ልቢ ኤርትራዊ እንተ ደኣ ኣቲና፣ ኢሳያስን ልቢ ህዝቢ ኤርትራን ፍልልዩ ከም ሰማይን ከም ምድርን እዩ። ግን ንምንታይ ደኣ ተቃውሞ ዘይረአ ዝብል ሕቶ ኣነ ንመልሳ ብሓቂ ትጽግመኒ እያ። ስለምንታይ ይጽግመኒ እዩ? ርግጽ እዩ ዝጠቐስኩልካ ነገራት ኣሎ። ጭካነ ኣሎ፣ ማእሰርቲ ኣሎ፣ መቕዘፍቲ ኣሎ፣ ስደት ኣሎ። ግን እታ ናይ ስደት መገዲ ዝያዳ ሰብ፣ ብዙሕ ሰብ ንስደት ከም ፍታሕ ርኢ ኣሎ። እዚኣ ኸዓ ደጋጊማ ደድሕሬና እናሰዓበት ክትውፅዓና ደኣ እምበር ከተድሕነና ትኽእል ኣይኮነትን። ከም ዝበልካዮ ኣብ ስደት ኮይና ንኸምኡ ክብል ምውርዛይ ክመስል ይኽእል እዩ። ግን እታ ፍታሕ ገይሩ ዝሪኣ ዘሎ ሰብ ማለት እየ ኣብ ኤርትራ ስደት እያ። ስደት ግን ፍታሕ ኣይኮነትን። ስለዚ ስደት ብብዝሒ ካብ ሃለወ፣ ኣብ ስደት ብዙሕ ህዝቢ ኤርትራ ካብ ሃለወ፣ እዚ ኣብ ስደት ዘሎ ኸ እስከ ንዘራረብ ኣብ ንሓድሕድና። ንሕና ኸ እንታይ ኮይንና ትሕብብር ኣቢልና ናይ ሓባር ቃልሲ መስሪትና ወይ ተዋሓደ ተዋሂድና ነዚ ስርዓት እዚ ከምዛ ተጋሩ ዝገበርዋ፣ ተጋሩ ሲ ካብኡ ክንመሃሮ ንኽእል ዝሕዝን እዩ። ቀደም ክንመሃሮን ክንፈልጦ ዝግብኣና ዝነበረ እዩ። ንነዊሕ እዋን ዝተንቀሳቐሰናሉ እዩ። ገሌና ግን ኣብ ግብሪ ዘይተዓወትናሉ። ተጋሩስ ኣብ ውሽጢ በቲ ዓቕሞም ብብረት ተቓሊሶም መቐለ ተመሊሶም ኢልናዮም። ኣብ ደገ ዝገበርዎ ዲፕሎማስያዊ ንጥፈታት፣ ኣብ ደገ ዝገበርዎ ኣውያት፣ ኣብ ደገ ዝገበርዎ ምንቅስቓሳት፣ ኣብ መንጎኦም ዝፈጠርዎ ናይ ሓድነት ቃልሲ ንዓና ኣብነት ክኾነና ይኽእል እዩ። ብሓቂ ካብዚ ክንመሃር ይግብኣና እዩ። ንሕና ኤርትራውያን ሕጂ እውን እንተኾነ ካብዚ ከምዚ ዝኣመሰለ ኣብ ጎረቤትና ዘሎ ህዝቢ ዝተፈጸመ ናይ ቃልሲ መንፈስን ሓድነትን ክሳብ ነምጽእ እቲ ጉዳይ ክንጎየሉ ዘለና ኮይኑ ይስምዓኒ። ካብዚ ክንመሃር ይግብኣና እዩ። ስለዚ ኣብ ስደት ዘለና እንተ እቲ ጉዳይ ኣብ ውሽጢ ዘሎ እዚ ዝበልኩኻ እዩ እቲ ርእይቶይ ብዛዕባ ኣብቲ ውሽጢ ዘሎ። ኣብ ደገ ዘሎ ድማ ድኻም ኣሎና። ብሓቂ ቅሉዕ ግሁድ ዝኾነ ድኻም፣ ነዚ ድኻም እዚ ንምፍታሕ ኣይከኣልናን፣ ብሓቂ ኣይከኣልናን፣ ወዲቕና ኢና። ግን ከምዛ ጀነራል ጻድቃን ዝበላ ሕጂ እውን ዝኾነ ሓመድ ልሒስና ክንብገሰሉ ንኽእል መገዲ ምሕሳብ፣ ብፍላይ እዚ መንእሰይ እዚ ጉዳይ እዚ ክሪኦ ኣሎ። ስለዚ ኣልዒልካዮ ዘለኻ ሕቶ ንነፍሲ ወከፍ ኤርትራዊ ብፍላይ ኣብ ደገ ዝነብር ክምልሾ ዘለዎ ኣገዳሲ ሕቶ እዩ። ንዛረብ ኢና፣ በብወገንና ንዛረብ፣ ንወዳደብ፣ ንእከብ፣ ንፍታሕ፣ ፋሕ ንብል ወዘተ። ግን ሕጂ እንተ ደኣ ናይ ብሓቂ ነዚ ሃገር እዚኣን ነዚ ህዝቢ እዝን ኣብ ናይ ምድሓን ቃልሲ መስመር ክንኣቱ ኮይንና ውህደትና ኣገዳሲ እዩ በሃላይ እየ። ብፍላይ ከኣ ንመንእሰያት ኤርትራውያን ነዚ ጉዳይ ይርእይዎ ኣለዉ እሞ፣ ንስኻ ከም መንእሰይ እዚ ሕጂ ጀሚርካዮ ዘለኻ ሕቶን እዚ ሕጂ ንዛረበሉ ዘለናን ኣብ ልቢ ሰብ ክኣቱ ተስፋ እዩ። ብመሰረቱ ግን ኣብ ልቢ ሰብ ከም ዘለዉ ንኣምን እየ። እቲ ተሪፉና ዘሎ ምውድዳብ እዩ። ምውድዳብ ኣብ ሓደ ገጽካ ሓደ መስመር ዘይምዃን፣ ብሓደ ኣፍ ዘይምዝራብ፣ ብሓደ ቃና ዘይምንቅስቃሳትና ሓደ ካብቲ ዓብዪ ጸገምና እዩ። ዝሕንኽ እዩ፣ ዘሕፍር እዩ። ኩሉ ሰብ ዝፈልጦ እዩ። ግን ደጋጊምና ብዙሕ ንዛረብ ኣለና። እቲ ዘሕፍረና ኢና ንዛረብ ዘለና። እቲ ክንገብሮ ዝግብኣና ኢና ንዛረበሉ ዘለና። ንፈልጦ ኸ ኢና። ግን ጸገምና ነዚ ጉዳይ እዚ ክፈትሓልና ኣይከኣለን። ያ፣ ዘገርም እዩ። ዘገርም ተርእዮ፣ ዘገርም ነገር እዩ። ክሳብ ሕጂ ግዜና እንዳተወድእ ስለ ዝኾነት፣ እንድሕር ደኣኒ ተወሳኺ ርእይቶ ወይ ክበሃል ኣለዎ ትብሎ ኣለካ ኮይኑ ወይ ለበዋ ዕድል ክህበካ። መጀመርያ እቲ ዝሃብካኒ እዚ ቃላት እዚ ክንመላለስ ዕድል ምሃብካ ብሓቂ የመስግነካ። ካልእ ዘሐጉሰኒ ነገር ኣብ ሽወደን ምህላውካ ዓቢ ኣገዳስነት ኣለዎ። ኣብ ሽወደን ዘለዉ ኤርትራውያን ኣብ ግዜ ብረታዊ ቃልሲ ተቓሊሶም እዮም። ሕጂ ኸኣ ኣብ ግዜ እዚ ሓርነታዊ ቃልሲ እንጓዓዞ ዘለና መንእሰያትና ካባኻ ጀሚርኩም ክትደፍኡና፣ ክትሕግዙና፣ ክትመርሑና፣ ጸገምና ኣብ ምፍታሕ ከተተሓባብሩና ናተይ ለበዋን ድልየትን እዩ። እወ፣ እታ ለበዋይ ንሳ እያ ሽሻይ። ማለትሲ እቲ ነገር ንሕና ርኢኻ ከም በዓል ኣነ መንእሰያት ከለና እቲ ክንገብሮ እንኽእል ጌርና፣ ብዙሕ ጌጋታት ፈጺምና ክንከውን ንኽእል፣ ግን ኣብቲ ዝገበርናዮ ጉዕዞ ኤርትራ ነጻ ኮይና። ሕጂ ኣብዚ ናይ ሓርነታዊ ግዜ እዚ ሓድሽ ወይ ንኡስ ወለዶ ነዚ ጉዳይ እዚ ክዕጠቖ ኣለዎ። ርግጽ እዩ ተስፋ ዝህብ ብዙሕ ነገራት ኣሎ እዩ። ናይ ይኣክል ምንቅስቃስ፣ ናይ ዝተፈላለያ ፖለቲካውን ውድባት ዝገብርኦ ዘለዋ ቃልስን ጻዕርን፣ ግን እቲ ተሪፉ ዘሎ ከም ዝበልናዮ እዩ። ብሓደ ቃል ዘይምዝራብ፣ ከምዚ እዞም ተጋሩ ኣሕዋትና ዝገበርዎ ብሓደ ቃል ኮንካ ዘይምዝራብ እዩ። ንሳቶም ብሓንቲ ቃል ይኸዱ ኣለዉ፣ ብሓንቲ ብረት ይቃለሱ ኣለዉ፣ ኣብ ሓደ ተጠርኒፎም ኣለዉ። እዚ ንዓና ኣብነት ክኾነና ክእል እዩ። ኦኬ። ያ፣ ኣነ እውን ስለ ግዜኻ፣ ብዓብዩ ከዓ ስለታ መፅሓፍ፣ ኣገዳሲት መፅሓፍ ምድራስካ ንዓና ንመንስያትን ንህዝብኻን ኣዝየ የመስግን። ኣብ ቀፃሊ ብካልኦት ዛዕባታት ክንራኸብ ተስፋ ገብር፣ እንድሕር ፈቃደኛ ኮንካ፣ ግዜ እንድሕር ተረኺቡ። ንሎሚ ግን ዝነበረኒ ግዜ፣ ዝነበረኒ ሕቶታት በዚ ተወዲኡ ኣሎ። ስለ ግዜኻ ኣዝየ የመስግን ኣቶ ረዘነ። የቐኔለይ ሽሻይ።